ትሕዝቶ ማይን መሬትን ከባቢኦም ብግቡእ ብምጥቃም ሕርሻዊ ንጥፈታቶም ብምስፋሕ ምህርቶም ንምዕባይ ዝከኣሎም ጻዕሪ ክገብሩ ምዃኖም ኣልማዕቲ ኣሕምልትን ፍረታትን ምምሕዳር ከባቢ ሊበና ንኡስ ዞባ ሓመልማሎ ሓቢሮም። ንሳቶም ነዚ ዝገለጹ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኩነታት እቲ ከባቢ ንምርኣይ ዑደት ኣብ ዘካየደሉ እዋን ኮይኑ፣ ምምሕዳር ከባቢ ሊበና ትሕዝቶ ትሕተ ባይታዊ ማያቱ ብምህብታሙ ዒላታት መሊአን ከም ዘለዋ፣ እዚ ድማ ኣብቲ ዝውጠን ሕርሻዊ መደባት መሰረታዊ ከም ዝኾነ ኣብሪሆም። ኣብ ወቕቲ ሓጋይ ትሕዝቶ ማይተን ዒላታት ዘንቆልቁል ንቐረብ ኣሕምልትን ፍረታትን ብኣሉታ ይጸልዎ ከም ዘሎ፣ ስለዚ ድማ እቲ ምንጪ ማይ ውሑስ ምእንቲ ክኸውን ከትርታትን ዲጋታትን ክስራሕ ተላብዮም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ብወገኑ፣ ኣልማዕቲ ኣሕምልትን ፍረታትን ንኡስ ዞባ ሓመልማሎ ንዘካይድዎ ዘለዉ ጻዕሪ ብምምጓስ፣ ምምሕዳር ዞባ ኣብ ጎኖም ኮይኑ ዝከኣሎ ምድጋፍ ከም ዝገብረሎም ኣረጋጊጹ። ጨንፈር ሚኒስትሪ ጥዕና ዞባ ማእከል ጥዕና ዜጋታት ብሓፈሻ ኣብ ገጠራት ዝረአ ሕማማት ንምንካይ ድማ ብፍላይ ንምግታእ ንዘካየዶ ጻዕሪ ብምድጋፍ ነበርቲ ጸዓዘጋ ንኡስ ዞባ በሪኽ ንጽህና ምንጪ ማዮም ንምውሓስ ኣድማዒ ስራሕ ከም ዝዓመሙ ተገሊጹ። ብ20 መስከረም ኣብ ዝተኻየደ ጽምብል ኣካያዲ ስራሕ ዞባ ማእከል ኣቶ ዘርኢት ተወልደብርሃን፣ ምምሕዳር ዞባ ኣብ ምውሓስ ጥዕና ዜጋታት ልዑል ኣተኩሮ ሂቡ ይሰርሕ ከም ዘሎ ጠቒሱ፣ ነበርቲ ሽታ ኣልቦ ዓይኒ ምድሪ ብምህናጽ ጽሬት ከባቢኦም ከረጋግጹ ንዝወሰድዎ ተበግሶ ሞጊሱ። ሓላፊ ምምሕዳርን ፋይናንስን ዞባ በሪኽ ኣቶ ተወልደ ኣይናለም ብወገኑ፣ ነበርቲ ብደገፍ መንግስትን መሻርኽትን ኣብ ከባቢኦም ብዝርከብ ጥረ ነገራት ተጠቒሞም 948 ዓይኒ ምድሪ ከም ዝሃነጹ፣ በዚ ድማ ልዕሊ 1200 ስድራ ቤታት ተጠቀምቲ ከም ዝኾና ሓቢሩ። ዳይሬክተር ጨንፈር ሚኒስትሪ ጥዕና ዞባ ማእከል ዶክተር ተስፋይ ሰሎሞን ድማ፣ 88 ሚእታዊት ጠንቅታት ውጽኣት ዘይውሑስ ምንጪ ማይን ከባብያውን ውልቃውን ንጽህናን ምዃኑ ብምሕባር፣ ነዚ ንምውጋድ ኣብ ገጠራት ብዝተኻየደ ጽዑቕ ጎስጓስ 83 ዓድታት ሽታ ኣልቦ ዓይኒ ምድሪ ሰሪሐን ጽሬት ከባቢአን ክሕልዋ ከም ዝኸኣላ ኣብሪሁ። ኣብ ዝሓለፈ ቀረባ ዓመታት ዝተሰርሓ ስትራቴጂካውያን ዲጋታት ሎጎን ምስላምን መርኣያ ሓያል መኸተን ናይ ምግባር ዓቕምን ህዝብን ኤርትራ ምዃኖም ብ19 መስከረም ዑደት ዘካየዱ ካድራት ህግደፍ ኣብ ንኡስ ዞባታት ኣባሻውልን ጋላ ነፍሕን ገሊጾም። ሓላፊ ውድባዊ ጉዳያት ህግደፍ ዞባ ማእከል ኣቶ ተወልደ ዮሃንስ ንኤሪና ኣብ ዝሃቦ ሓበሬታ፣ እቲ ዑደት ብውሽጣዊ ዓቕሚ ዝተሰላሰለ ልምዓታውን ትሕተ ቅርጻውን ንጥፈታት ብኣካል ብምዕዛብ ንቕሓቶም ንምብራኽ ዝዓለመ ምዃኑ ኣፍሊጡ። ብውህደት ህዝብን መንግስትን መሰረታዊ ድሌታትን ጠለባትን ህዝቢ ንምምላእ ሓያል ስራሕ ይዕመም ከም ዘሎ ክዕዘቡ ከም ዝኸኣሉ ዝሓበሩ ተሳተፍቲ፣ ንምውሓስ ቀጻልነት ቁጠባዊ ዕቤት ዓቢ እጃም ከም ዝህልዎ ኣገንዚቦም። ኣብ ንኡስ ዞባ መንደፈራ ኣብ 2014 ብህዝብን ተሳተፍቲ ክረምታዊ ልምዓት ተምሃሮን ዝተተኽለ ልዕሊ 55,000 ፈልስታት ኣብ ዘተኣማምን ደረጃ ከም ዝርከብ ክኢላ ምግራብን ምዕቃብ እንስሳ ዘገዳምን ኣብቲ ንኡስ ዞባ ኣቶ ወልዱ ገብረገርግስ ሓቢሩ። እቲ ኣብ ፎርቶን ኣብያተ ትምህርትን ዝተተኽለ ፈልስታት ሎሚ ዓመት ብህዝብን ኣባላት ህዝባዊ ሰራዊትን ኮስኳስን ጻህያይን ከም ዝተኻየደሉን ልዕሊ 98 ሚእታዊት ጽቡቕ ከም ዘሎን ብምሕባር፣ ኣብ ዝሓለፈ ዓመት ኣብ ፎርቶ ዝተሰርሐ ቅናታውን መትረባውን ዛላታት ኣብ ምክልኻል ፍግረ መሬትን ናብ ከተማ ዝኣቱ ዝነበረ ውሕጅን ሓጋዚ ምንባሩ ዝጠቐሰ ክኢላ ምዕቃብ ማይን ሓመድን ናብቲ ንኡስ ዞባ ኣቶ መኮነን ፍስሃየ ድማ፣ ኣገዳስነቱ ተራእዩ ስለ ዝተደፍኣሉ፣ ሎሚ ዓመት እውን ኣብ ቤት ትምህርቲ ካልኣይ ደረጃ ሳን ጆርጆ 62.5 ኪሎ ሜተር ዛላታት ብህዝቢ ከም ዝተሰርሐ ኣብሪሁ። ሓላፊ ጨንፈር ሚኒስትሪ ሕርሻ ኣብ ንኡስ ዞባ መንደፈራ ኣቶ እያሱ ኣሰፋ ብጊድኡ፣ መደባት ምግራብን ምዕቃብ ሓመድን ማይን ኣብ ምርግጋጽ ውሕስነት መግቢ ኣገዳሲ ምዃኑ ብምሕባር፣ ኣብቲ ንኡስ ዞባ ብምውህሃድ ህዝብን መንግስትን ዝካየዱ ዘለዉ ልምዓታዊ መደባት ብዝለዓለ ክድፈኣሎም ምዃኑ ኣረጋጊጹ። ካብ ሽዱሽተ ዞባታት ዝተዋጽኡ 40 ኣባላት መደብ ውህደናን ንኡስ ልቓሕን ስርሖም ብጽፈት ንምስላጥ ዝሕግዞም ኣብ ኣተሓሕዛ ሕሳብን ኣተኣታትዋ ሓበሬታን ዘተኮረ ስልጠና ኣብ ኣስመራ ቀሲሞም። ብ20 መስከረም ኣብ ዝተኻየደ መዛዘሚ ስነ ስርዓት፣ ግዝያዊ ሓላፊ መደብ ውህደናን ንኡስ ልቓሕን ኣቶ ታፍላ ኣስመሮም ኣብ ዘስምዖ ቃል፣ እቲ ትካል ዝህቦ ኣገልግሎት ንምምዕባል ኣብ ዝተፈላለየ ዞባታት ንዝነጥፉ ኣባላት በብግዚኡ ኣብ ስርሖም ዝሕግዞም ሞያዊ ስልጠናታት ክህብ ምጽንሑ ጠቒሱ፣ እዚ ሕጂ ዝተዋህበ ስልጠና ናቱ መቐጸልታ ምዃኑ ሓቢሩ። ሰልጠንቲ ቀሲሞሞ ብዘለዉ ትምህርቲ ኣብ ስራሕ ንዘሎ ሃጓፋት ብምምላእን ቅኑዕን ጽፉፍን ሰነድ ብምሓዝን ብዕቱብ ክሰርሑ ዘለዎ እምነት ዝገለጸ ኣቶ ታፍላ፣ ውልቃዊ ብቕዓቶም ኣብ ምዕባይ ክጽዕሩ ብምዝኽኻር፣ ንዝተዋህበ ስልጠና ክውን ኣብ ምግባር ንዝተሓባበርዎም ኮሌጅ ጥዕና ኣስመራን ካልኦት መሻርኽትን ኣመስጊኑ። ሓላፊ ምምሕዳር ናይቲ ትካል ኣቶ ገብረሚካኤል ፍስሃየ ብወገኑ፣ እቲ ስልጠና ኣብ ኩለን ዞባታት ለውጢ ንምምጻእ ሓጋዚ ምዃኑ ብምሕባር፣ ሞያን ዓቕምን ሰራሕተኛታት ንምዕባይ ዓቢ ኣድህቦ ተዋሂቡ ክስርሓሉ ምዃኑ ኣረጋጊጹ። ተመረቕቲ ብወገኖም፣ ዝቐሰምዎ ስልጠና ኣገዳስን እዋናውን ስለ ዝኾነ ቀጻልነት ክህልዎ ተላብዮም። ሃገራዊት ጋንታ ቅድድም ብሽክለታ ኤርትራ ነቲ ብUCI ተወዲቡ ኣብ ከተማ ሪችሞንድ ቨርጂንያ ዝካየድ ዘሎ ዓለም ለኻዊ ሻምፒዮና ቅድድም ብሽክለታ ትማሊ ሶኒ 21 መስከረም ብናይ ትሕቲ 23 ዓመት ናይ ግዜ ውድድር ፈሊማቶ። ኣብዚ በኹሪ ውድድራ ድማ ንተቐዳደምቲ መርሃዊ ቅዱስን ኣማኑኤል ገብረዝጋብሄርን እያ ኣሰሊፋ። ኣብ መወዳእታ ድማ መርሃዊ ካብቲ ቀዳማይ ዝወፀ ዴንማርካዊ ማድስ ፉርተስ ብ1 ደቂቕን 42 ካልኢትን ዶንጊዩ መበል 21 ኮይኑ ክዛዝም እንከሎ፣ ተቐዳዳማይ ኣማኑኤል ገብረዝጋብሄር ግን እታ ብበልጂማዊት ጋንትኡ ዝተዋህበቶ መቀዳደሚት ብሽክለታ ነቲ ብUCI ዝጥለብ ረቋሒታት ስለ ዘየማልአት ክሳተፍ ኣይተፈቕደሉን። ጉድለታት ናይዛ ብሽክለታ ንምእላይ ሓያል ጻዕሪ እኳ እንተተገብረ፣ ኣብቲ ዝተወሰነሉ ናይ ንቕሎ ግዜ ብኣጋ ክእለ ከም ዘይተኽኣለ ካብቲ ቦታ ዝበጽሓና ሓበሬታ ኣረዲኡ። እዞም ክልተ መንእሰያት ተቐዳደምቲ ዓርቢ 25 መስከረም እውን ኣብቲ ናይ ትሕቲ 23 ዓመት ናይ ጽርግያ ቅድድም ምስ ብጾቶም መትከል ኢዮብን ዮናስ ተኸስተን ክሳተፉ ምዃኖም ተፈሊጡ ኣሎ። እቲ ንሃገራዊት ጋንታ ወኪሉ ምስ ዓበይቲ ተቐዳደምቲ ዝወዳደር መኽሰብ ደበሳይ ከኣ ጽባሕ ረቡዕ 23 መስከረም ናይ ግዜ ቅድድም ክህልዎ እዩ። ሃገራዊት ጋንታ ኤርትራ ነቲ ዝጽበያ ዘሎ ውድድራት ዘድሊ ምቅርራባት ንምግባርን ምስ ኩነታት ኣየርን መስመር ውድድራታ ንምልላይን ኣብ መዓልቲ ካብ 3 ክሳብ 5 ሰዓታት ልምምድ ትገብር ከም ዘላ እቲ ሓበሬታ ወሲኹ የረድእ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ዝተፈላለያ ከተማታት ኣሜሪካ ንሃገራዊት ጋንትኦም ንምትብባዕ ናብ ከተማ ሪችሞንድ ይውሕዙ ምህላዎም ተፈሊጡ።